Touch. Eri One Touch. ኣቲ ሱስ፣ እንታይ ዝበኪ ቆልዓ ኣለኪ ክንዲ ዝደንጎኺ? ኣቲ ዝበኪ ቆልዓ ደኣ ደሓን እንድዩ። ዝበኪ ሰብኣይ እንተለካ እንታይ ትገብሮ? ኣቲ ስኒተይ፣ ክሳብ ሕጂ ድዩ ጭቕጭቕ ክደሎ ሳሚ? ምጭቕጫቕ ደኣ ደሓን እንድዩ፣ ወረ ካልእ ኣሎ። እንታይ እዩ ጸገሙ ግን? ከመይ ማለት እዩ ኸ እቲ ካልእ ኣሎ ትብልዮ ዘለኺ? ቦክሰር ኮይኑ እቲ መሓዛይ። እንታይ ማለት እዩ ቦክሰር ኮይኑ? ውድድር ጉስጢ? ቦክስ ጀሚሩ ድዩ? ቤቲ ማዕረይ፣ ኢዱ ቅድም፣ በቃ። እንታይ? ወስ ገለ ኣለኪ? ወስ ኣሊሉ ድዩ? ይጸፋፋዕ እምበር። ኣይኣምነክን እየ። እመና ኣይትእመና፣ መሓዛኺ ሰብኣያ ረስኒ ክጽቀጠላ እዩ ዝሓድር ዘሎ። ራሄለይ ጽንሒ እሞ ስቕ ኢልኪ ተጋንኒ። ስምዒ እንዶ ስኒተይ፣ ሳክት ጠፍ ድዩ ደብለኪ ዋላ ከምዚ ሓሪቑ ዓይኒ የብለይ ስኒ የብለይ ዝብል? ሓቂ ይሓይሽ፣ እታ ናይ መጀመርታ መዓልቲ እኮ ማራ ኣይነበረትን፣ ደሓን እያ። በብመዓልቲ እዩ ድማ። ኣቲ እንዶ ግደበላ ማለት ሓንሳእ። ሓቂ ይሓይሽ፣ እቲ መጀመርያ መዓልቲ ምስ ሃረመኒ ብልቢ እየ ተቐይመሉ። ወርሒ ሙሉእ ገጹ ዝበሃል ኣይረኣኽዎን። ርእሱ ድኒኑ ከም ከልቢ ደድሕረይ ክኸይድ ከፊእዎ ነይሩ። ደሓር ግን ተጣዒሱ፣ ሲኒተይ፣ ይቕረ በልለይ፣ ብፍጹም ኣይደግምን'የ፣ ፍጹም ኣይተረድኣንን ምስ በለኒ፣ ዋእ፣ ኣነ ኸኣ እንድሕር ድሕሪ ሕጂ ዘይትደግም ኮንካ ደኣ እሞ ደሓን ይቕረ ኮንካ ኢለዮ። ደኣ እሞ ክገብር። እይ፣ ሓመድ ክዕደል። ኣብዚኣ ክትገድፍዮ ነይርኪ። ኣመል ምስ መግነዝ ትብል ዓባይ። ኣመል ኣይተርፍን እዩ። ግን እንዳበልኳ ዶ ትጋገ? ሄሎ፣ ከመይ ቀኒኻ? ኣታ እስኻ ኣለኻ ዲኻ? ኣርባዕተ ወርሒ ሙሉእስ ብዘይ ዝኾነ ምኽንያት ክትጠፍእ? ኣነ እንታይ ንዓኻ በዓልቲ ቤትካ ወላ ጎረቤትካ? ዓሻ ደሓን ኣሎ፣ ዘመድ ዓሻ ከፊእዎ ኣሎ ክበሃል እኮ ከምዚ ናትካ እዩ። ናይ ልብኻ ዲኻ ትሓተኒ ዘለኻ? እስከ ነብስኻ ምሕተታ መልሲ ክትረክብ ኢኻ። ዋ፣ ኣይትሓፍርን ዲኻ ኸ? ንጓልካ እኮ ባባ እዩ ዘዕብያ ዘሎ። ክትፈልጥ ከምዚ ዘለኻዮ እንተቐጺልካ፣ ሉልያ ኤሳው ገዲፈ ሉልያ ሰሎሞን ክብላ እየ። ሕራይ? ስም ኣቦ ክቕይረላ ይብለካ ኣለኹ። ኣባሓጓ ንዘዕብያ ዘሎ ብስም ኣባሓጓ ትጽዋዕ። ገዛ እያ ዘላ ምስ ማማ። ዝውጻእ ነይርኒ። እሱ ናተይ ጉዳይ እዩ። ትገብሮ ዘለኻ ደኣ ኣነ እፈልጥ እየ። እንታይ በልካ? ሻዲንኪ? ንስኻስ ሰብ ኮንካ ንዓይስ መስመር ሰጊርኪ ሻዲንኪ ገለ ክትብለኒ? ወይ ራሄል፣ እንታይ ትገብረለይ ኮንካ ደኣ ኢኻ? ኤሳውስ መን ኢኻ ኣባኹም ክትብሎ? ኣታ ንዓኻ ውሒድካ ዲኹ ንስኻ? ሰብኣይ ኤሮጳ ኣለኻ ኣበሃለለይ። እዚ ኩሉ ኣደራዕ ምዕባይ ቆልዓ ሰኪምካንስ ዘረባይ ምጽዋር ስኢንካ? ውይ፣ ኣታ ከመይ ዝበሉኻ ኢኻ ንስኻ? ትሕሾ፣ ትሕሾ ዝሓወይ። ብስምካ ይጸውዓኒ። ጣሪት 10 ሓንገል እየ ትብል ሓትነይ። ናይ ስጋ ፍሉይ። ንኸይድ ጓለይ ንቐጽል። ኣበይ ኢና በጺሕና ነይርና? ቤቲ፣ እንታይ ነይሩ ዘረባና? ዋ፣ እቲ ዕላል ደኣ ብዛዕባ ስኒትን በዓል ቤታን እዩ ነይሩ። እቲ ሕክያ ጉዳይ ካሶቲ እዩ ነይሩ። እሞ ዘኪረይ ሽም ክትራኸብ። ሕጂ ሰስ፣ እዚ ሰብ እዚ ጌና ጌና ኣብ ዕርክነት ከለኹም ከም ዝተሃራረም ትፈልጢ ተነይርክስ፣ እቲ ናይ ሽዑ ኩዳ ብድሕሪኡ ስድራ ይጽበየኪ ከም ዘሎስ ከመይ ዘንጊዕክዮ? ኣቲ ራሄለይ፣ ዘንጊዓቶ እኮ ኣይኮነትን። ግን እንታይ እሞ ገበል፣ ኩሉ ሙሉእ ኣይህበካን እዩ። ንቡር ክፍትን ምስ በልካ ዝሃበካ ኢኻ ትቕበል። እንታይ ምስ ኮንካ ዝሃበካ ትቕበል? እንታይ ዝጎደላ ደለዋ እዛ ሰብ እዚኣ? ብተምሳል ማርያም መግደላዊት ዝተሳእለት ናይ ሕልሚ ስእሊ ትመስልስ ኣብ ዋጋ ዕዳጋ ክትኣቱ? ኡይ ራሄለይ፣ መወዳእትኡ እኮ ገለ ክትዛረቢ ኢኺ። ሕጅስ ንሰበይቲ ሰብኣያ ፍጹም ክሃርማ የብሉን ዲኺ ትብሊ ዘለኺ? ኣቲ ኡይ ዶ ክብል? በሊ። ኣቲ ከይሓፈርኪ ከዓስ ክሃርማ የብሉን ማለትኪ ድዩ ገለ መለ ትብሊ ኣለኺ? ውይ፣ ሕጅስ ኢየሱስ ቀብሪ ሕቶ ቀይራቶ በቃ። እዚ እኮ ፍጹም፣ ፍጹም ኣብ ምልክት ሕቶ ክኣቱ ዘይብሉ ኣርእስቲ እዩ። እንታይ ኣምሲሉ ይበሃርና? ሰበይቲ ንሰብኣይ ክትሃርሞ ኣለዋ ዶ እኖ ኢልካ ዶ ትሓቲ? እሞ፣ ራክ እኮ ኮንፊደንስ 100 ካብ 100 እንድዩ። ኣይ፣ ኮንፊደንስ ኣይኮነን ኣቲ በጊዕ። እንታይ ደኣ? እዚ መሰል እዩ። ሰብኣይ ንሰበይቲ ክሃርማ ኣለዎ ዶ ኖ ዝብል ሕቶ ተተላዒሉ፣ ሰበይቲ ኸ ንሰብኣይ ክትሃርሞ ኣለዋ ዶ የብሉን ኢልካ ክትሓትት ከኣ ንቡር እዩ። ዋእ፣ ኣነ ዝብል እዚ ምትህራም ብሓፈሻ ኩሉ ዘይብሉ እዩ። ይሓይሽ። ኣየ ረድ፣ እንተጋጢሙ ኸ እንታይ ትገብር? ግደፍዮ ንኽሃርማ። ንኽሃርማ ከማን ሞሳ እንተገይሩ፣ ሽዑ ንሽዑ ቀይሕ ካርድ ክተርእዮ ኣለዋ። ብውሕዱ ብጫ እባ በሊ እቲ ፍቕረይ። ናይ ምንታይ ቀይሕን ብጫን እዩ ኸዚ? ናይ ጸወታ ኩዕሶ እግሪ ጓል። ናይ ሰብኣይ ክመር ናይ መን ደኣ? ኣዱ እያ ከማን ብጫ ገለ መለ ትብል ዘላ እምበር፣ ኣነስ ዕድል ዝበሃል የብለይን እየ ዝብል። ሽዑ ንሽዑ ተጣይሱ። ክንደይ ምሒልካን ጥሒልካን እንዳኣተኻዮስ ጠፍ ኣቢልኒ፣ ጸፊዑኒ ኢላ ክትፈትሖ? ዋ፣ ኣቲ ራሄለይ በጃኺ ንዕሰብ ኩኒ። ሰብ ምዃን ተዕብየን ዘለኽን ንስኽን ኢኽን። ግደፍዮ እሞ እቲ ምህራም ገለ። ኣብ ዝወዓሎ ውዒሉ መጺኡ። በጠጥ እንዳበለ ኣብ ሳሎን ኮፍ ኢሉ ምሳሕ ክቕረበሉ ዝጽበስ መን እዩ መሰል ሂብዎ? ባህሊ። ኣዱ ማዓረይ፣ ባህሊ ካልእ እዩ። እዚ ግን መሰል ኢና ንዛረብ ዘለና። ተረዲእኽኒ? እቲ ዝገደደ ንሳ መስክነይቲ ናብዝን ናብትን ክትብል ጸፋዕፋዕ ክትብል ውዒላ፣ ኣብ ገሊኡ ምስኡ ስራሕ ወፊራ ውዒላ መጺኣ ነቲ ከም ንጉስ ተዓነነን ዝበለ ሃጸይ መን ክቐርበሉ? ክብረለይሲ። መን ደኣ ምቕርበሉ ደሊኺ? ባዕሉ ቅርብ። ወይለከ። ንዓ ርእሱ ቅርበላይ። ዋ። ይቕርበልኪ ሰብኣይ ክስእን? ኣንቲ ራሄለይ፣ እዚ ዘይባህልናን ዘይልምድናን እዩ። በቃ፣ ኩሉ ዘረባኽስ ዘፋትሕ፣ ሰበይቲ ብዘይ ሰብኣይ ትንበር ዝብል ገለ፣ እዚ እሞ ፍጹም ፍጹም ከዓ ክኸውን ዘይብሉ እዩ። ናይ ብሓቂ ብእውነት፣ ዋ። ኣቲ፣ 21 ክፍለ ዘመን ኮይና በጺሕና ዘለና። ናይ 5G እዋን ኮይና ንኣቱ ዘለና። ይትረፍ ሰበይቲ ብዘይ ሰብኣይ፣ መካይን ብዘይ ሰብ ክኸዳ እየን ዝበሃል ዘሎ ዘመን እኮ ዘመንና። ስምዕኒ እሞ ራሄል፣ ሕጂ ናይ ቁም ነገር ክሓተኪ። ሕጂ ኣነስ እንታይ ክገብር ነይርኒ እስከ? እንታይ ክገብር ነይርኒ? ኣልሚድክዮ። ክተልምድዮ ኣይነበረክን። ሰብኣይን ኣድግን ሓደ እዩ። ከከም ዘልመድካዮም እዮም ዝኸዱ። እቲ መጀመርታ መዓልቲ ምስ ጸፋዕኪ እንዲኺ ተጋጊኺ፣ ዜሮ ተጻዋርነት ንምጽፋዕ ክትብልዮ ነይርኪ። እዚ ናትኪ መጽፋዕቲ እኮ ንዓሌት ደቂ ኣንስትዮ ውርደት እዩ። እ? ንዓሌት ደቂ ኣንስትዮ ኢኻ? ቀጽልያ እሞ ኣደይ። ሽዑ ኸ? ሕራይ፣ እንታይ ክትብሊ ነይርኪ ስኒተይ? ኣነ ክትጸፍዓኒ ውዕል ቃል ኪዳን ኣይኣተኹን ምሳኻ ክትብሊ ነይርኪ። ማሕልፎ ከይጽፋዕን ከይከፍኣንን ክትከላኸለለይ፣ ኣነ ድማ ንዓኻ ከምኡ። ትርጉም ቃል ኪዳንና እዚ ይመስለኒ ክትብልዮ ይግባእ። እዚ ደኣ እሞ ኮመን ሰንስ እንዶ። ኣብ ኲናት ዘይወዓለ በሊሕ ድዩ ዝበሃል? ኣቲ ጓል፣ ሓዳር ኲናት እዩ ዝበለኪ መን እዩ? ሓዳር ኲናት ኣይኮነን። ሓዳር ውዕል እዩ፣ ኩንትራት እዩ። ልክዕ ከምዚ ንሓንቲ ስራሕ ክልተ ሰባት ሼር ኮይኖም ዘካይድዋ፣ እሞ ኸኣ ማዕረ መሰል ዘለዎ፣ ልክዕ ከምኡ እዩ ክኸውን ዘለዎ። ኣቲ ራሄለይ፣ እዚ ኣብ ዝተፈላለየ መጻሕፍቲ ዘንበብክዮ ክልሰ ሓሳብ ናይ ብሓቂ ትኣምንሉ ማለት ድዩ? ንኣምነሉ እምበር፣ ዋ፣ ህይወት እኮ ኣይትድገምን እያ። ኣብ መሬት ምንባር ሓንሳእ እያ። ፓርትነርኪ ሓጋዚ ክኸውን ዝተመርዓኽዮ ገዛኢ ክኸውን ፍጹም የብሉን። እዚኣስ ሓቂ እያ። ንሰብኣይ ኣብ ዝወዓለ ውዒሉ መጺኡ በጠጥ እንዳበለ ኣብ ሳሎን ኮፍ ኢሉ ምሳሕ እስከ ሃበና ክብል፣ ክጻረፍ፣ ክተሃራረም፣ እዚ ኩሉ መሰል ዝሃቦ መን እዩ? ኣንቲ ራሄለይ፣ እዚ ደኣ እሞ ባህሊ ጸኒሕና። እዚ ከይጸልእ ዘለኹ ራሄል። ቀደም ዘመን ክነግረኪ፣ ዘመነ እኒ እኒ ሕምባሻ ከሎ እምኒ ክበሃል ከሎ ማለት እዩ። ሰብኣይ ናብ ሃድን ወፍር ተመን ጎሲሱ ንገዝኡ ይመጽእ። ሰበይቲ ኸኣ ነቲ ተሃዲኑ ዝመጸ ኣብ ገዛ ኮይና ትኽሽን ነይራ። በዚ ግዜ እዚ ሰብኣይ ክእዝዝ ዘይመልክዓሉ እዩ። ሕጂ ግን ማዕረ ማዕሪኦም ንወፍር፣ ማዕረ ማዕሪኦም ንኽፈል፣ ማዕረ ማዕሪኦም መሰል ዘይህልወና ስለምንታይ? ተመን ጎቲትካ ምእታውስ ተሪፉ እዩ። ኣንቲ ራሄለይ፣ ንዓይ ስምዓኒ፣ ንዓይ ስምዕኒ እንተተባሂልና ደኣ እሞ በቃ ሓዊ ኣትይዎ ሓዳር ማለት እዩ። ፋሕ ክብል። ትከባበር ኢኻ እቲ ምዕንጅሉ። እዞም ኩለን ኣብ ቀዳማይ ዓለም ዘለዋ ሰብ ሓዳር ሰብኡተን ጽንጽያ ዓይነን ከም ዘየውፍሩለን ትፈልጢ ዶ? ግደፍዮ እሞ ከምቲ ክሃርምወን ገለ ከይተበርሀን ንጾታዊ ርክብ ተደፋፊኦመን ከማን ገበን እዩ። ውይ፣ ይኸስኦ? ባዕለን እተን ኣንስትዮ ንምንታይ ዕላማ ድየን ተመሪዕነን? ጽቡቕ ሕቶ እዩ። ከምዚ ሴክሹዋል ሃራስመንት እዮም ዝብሎ። ዳርጋ ጾታዊ ዓመጽ ማለት እዩ። እዚ ከምቲ ናትኪ ጸፊዕኒ ገለ ትብልዮ ዘለኺ እሞ ዶሜስቲክ ቫዮለንስ እዩ ዝበሃል፣ ዓመታት እዩ ዘእስር። እወይ ራሄለይ፣ ዘይትፈልጥዮ የብልክን። እስከ እስከ እንታይ ማለት እዩ ከለ? ንገረኒ። ዶሜስቲክ ቫዮለንስ ማለት ዘቤታዊ መጥቃዕቲ ማለት እዩ። ኣብ ውሽጢ ገዛኻ ብሰብኣይካ ወይ በቦኻ ዝወርደካ በደል ማለት እዩ። ኣንቲ ማዕረይ፣ ክንደይ ኣእላፍ ዓጽመ ስጋን ፈታውን ኣኪብና ዝኣተናዮ ቃል ኪዳንሲ፣ ነዚ ትብልዮ ዘለኺ ቃላት ተጠቂመ ኣብ ሕቶ ምልክት ክእትዎስ ኣየኽፍእን ዶ ትብልዮ? እንታይ ኮይኑ ምኸፍኣልኪ? ዘኽፍኣልኪ እዚ ንግሆ ንግሆ ጸፊዕኒ ዶ ጦፍ ኢሉለይ ትብልዮ ዘለኺ እዩ። ነጊረኪ እኮ፣ ክትምርዓውዮ ከለኺ ባሪኽ እኮ እንዲኻ ምሒልኪ። ከምኡ እንተኾይኑ ጽቡቕ ኣሎ እሱ። ኣቲ ከምኡ ደኣ ከመይ ገይረ ክምሕል? ስለዚ ዝኾነ ናይ ባርያ ናይ ጊላ ትእዛዝ ክትቅበል የብልክን። ወይ እንድዒ ጓለይ፣ ኩሉ ዘረባኺ ደስ እንድዩ ዝብለካ፣ ግን ከኣ ፍርሓካ። ደሓን እዩ ስኒተይ። ዝኾነ ሓድሽ ነገር ክሳብ ትለምዶ እዩ ዘፍርሓካ። ምስ ለመድክዮ ግን ከሐጉሰኪ እመንኒ። ምእማንሲ ኣሚነኪ እየ ዘለኹ ኣጆኺ። እንታይ ንምግባር ኣሚንክያ? ዋ፣ ኩሉ ዝበለቶ ክእመን ዘለዎ ይመስለኒ። ኮነ እንድዩ። ኣየናይ ኣቲ? ዋ፣ ትጽፋዕ ወይ ድማ ትህረም፣ እንዳተጸፍዐት እንዳተቐጥቀጠት ሓዳራ ትቕጽል ሰበይቲ። ዋ፣ ንደቂ ኣንስትዮ ሕስረት እዩ ዶ ክትብል ጸኒሓ ሓቂ? ኣራሂና። ጽቡቕ ኣለኻ ሕጂ። ስኒተይ፣ እዚኣ ነዛ ምቑት ሓዳርኪ ፒቲፒቶ ክተእትወልኪ እያ። በጃኺ ኢለኪ ኣማኒት ኣይትኹኒ። ኣነስ ኣሚነያ ኣለኹ። ብፍላይ እዚ ኩሉ ልዕሌና ክፍጽሙስ መን እዩ ስልጣን ሂብዎም ትብል ኬፍ ዘለዋ ሕቶ እያ። ኣስሚረላ ኣለኹ። ኣጆኺ ራሄለይ ቅጭን። ሕጂ ሕጂ ገዛ ኪድ ኢለ ብጫ ኮርየ። ወርጋ ኣብኣ ከለኹ ቀያሕ ኮርየ። ኣይ፣ ነሪ፣ ነሪ በለት ዕውርቲ ከም ትርኢ ዝበሃል። ጽባሕ ንወርኣ ኣይተሕፍርና። መኒሽሞ። ኣቤት ማለት ድዩ? ሳሚ። ሳሚ። ሳሚ ማዓረይ። ሳሚ ሽኮር፣ ገለ ክብለና ይንሰምዕ። ሞይተ ድየ? ነዚ። ሓረን ዶ? ሄሎ። ሄሎ ሳሚ። ዋንታይ፣ ኤሪዋ፣ ዋንታይ፣ ኤሪዋ፣ ዋንታይ፣ ኤሪዋ፣ ዋንታይ።